ተጋዳላይ አማኑኤል አሰፋ ምክትል ፕሬዝዳንት ጊዜያዊ ምምሕዳር ትግራይ ዶክተር ኪሮስ ጉዑሽ ሓላፊ ቢሮ ትምህርቲ ትግራይ ተጋዳላይ ፍስሐ ሃይላይ ምክትል ከንቲባ ከተማ መቐለ ዝኸበርኻ መምህር ጸጋይ አለማየሁ ፕሬዝዳንት ማሕበር ወለድን ተምሃሮን ዝኸበርኩም ናይ ዝሎሙዓንቲ ሰልፊ ሰዋና ዝኾንኩም መምህራንን ተምሃሮን ወለዲን ድምፂ መምህራን ተምሃሮ ድምፂ ኩሉ ሕብረተሰብ ስለ ዝኾነ ብስእነት መሃያ ኣብ ልዕሌኹምን ጠቕላላ ሕብረተሰብ ዝበፅሕ ዘሎ ፀገምን ምድኻምን ንማሕበረሰብ ዓለም ኣብ ኣደባባይ ወፂና ድምፅና ክነስምዕ ኢና ኢልኩም ሕብረት ፈጢርኩም ኣብዚ ናይ ሎሙዓንቲ ዝግበር ዘሎ ሰላማዊ ሰልፊ ብምርካብኩም ዘለና ኣክብሮት ብምግላጽ እንኳዕ ደሓን መጻኹም ክንብል ንፈቱ እዚ ሎሙዓንቲ ዝግበር ዘሎ ናይ መምህራንን ተምሃሮ ሰልፊ ኣደባባይ ብምውፃእ ፀገማቱ ንማሕበረሰብ ዓለም ንመንግስትን ብግልፂ ከረድእን ብሰንኪ ወርሓዊ መሃያን ጥቕማጥቕምን ብእዋኑ ዘይምኽፋሉ ኣብ ኸይዲ ምምሃር ምስትምሃር ዝረአ ዘሎ ፀገም ድምፂ ክነስምዕን ኣብ ልዕሊ መምህራን ትግራይ ዝበፅሐን ዝበፅሕ ዘሎ ዘይፍትሓውን ዘይሕጋዊ ተግባር ንምኹናንን ዓገብ ክንብል ኢና ወፂና መምህር ማለት ኣቦ ፍልጠት ዜጋ ዝሃንጽ ንባዕሉ ከም ሽምዓ እንዳመኸኸ ብርሃን ዝህብ ወለዶ ዘሳግር ዘይትካእ ግደ ዘለዎ እዩ ይኹን እምበር ሕዚ ኣብ ትግራይ ዘሎ መምህርን ተምሃራይን ኣብ ከቢድ ሓደጋ ወዲቑ ይርከብ መምህር መሃያ ብዘይምኽፋሉ ንባዕሉን ስድርኡን ምምራሕ ተጸጊሙ ንማሕበራዊን ኢኮኖሚያዊን ካልኦት ፀገማትን ተቓሊዑ ይርከብ መምህር ትግራይ ገዛ ክራይ መኽፈሊ ሲኢኑ ደቁ ንምምሃር ዝኸውን ዓቕሚ ንኢስዎ ብስነ ልቦና ተወዲኡ ይርከብ መሃያ መምህራን ካብ ብቐደሙ ካብ ኢድ ናብ ኣፍ ዝነበረ ሕዚ ናብራ ኣብ ዝኸበረሉ ገንዘብ ዓድና ናይ ምግዛእ ዓቕሙ ኣብ ዝነከየሉ ተወሲኽዎ ናብ ዝኸፈ ፀገም ተቓሊዑ ምህላው ናይ ኣደባባይ ሓቂ እዩ መምህር ክሳብ ሕዚ ስኑ ነኺስኡ መዓንጡ ወስጢሙ ኩሉ ተፃዊሩ ምምሃር ምስትምሃር ዋላ የቋርፅ እምበር ቁፅሮም ዘይነዓቑ ብምኽንያት መሃያ ዘይምኽፋል ዝተዓፀዋ ኣብያተ ትምህርቲ ንስደት ዘምርሑ ናብ ናይ ጉልበት ስራሕ ዝተዋፈሩ ኣብ መዓልታዊ ስራሕ ምንጣፍ ዝጀመሩ መሐከሚ ሲኢኖም ካብዚ ዓለም ብሞት ዝፍለዩ መግዝእ መድሓኒት ሲኢኖም ብሕማም ዝሳቐዩ ገዛ ክራይ ኣይኸፈልኻን ተባሂሎም ኣብ ቤት ፍርዲ ብኽሲ ዝንከራተቱ ብዙሓት መምህራን እዮም መምህራን ብማሕበሮም ኣቢሎም ኣብ ላዕለዋይ ቤት ፍርዲ ክልል ትግራይ ናይ 17 ኣዋርሕ ውዝፍ መሃያ ክሲ መስሪቱ ሞጊቱ ረቲዑ እዩ ዋላ ቤት ፍርዲ ወስን እምበር ነቲ ዝተፈረደ ክፍፀመልና ኣይከኣለን በዚ ኣጋጣሚ ልዕልነት ሕጊ ክረጋገጽ ቤት ፍርዲ ዝወሰኖ ውሳኔ ክትግበር ፃዊዕትና ነቐርብ መምህር ናይ 17 ኣዋርሕ መሃያ ብዘይ ምኽፋሉ ሕዚ ድማ ናይ ዝሰርሐሉ ዘሎ መሃያ ተኸልኺሉ ኣብ ከቢድ ፀገም ይርከብ ማሕበረሰብ ዓለም ኩሉ ደላይ ሰላም ኣብ ውሽጥን ኣብ ደገን ዘሎ ፈታዊ ትግራይ ሕብረት ኣፍሪካ ተጣባቂ ሰብኣዊ መሰላት ናይ ዲሞክራሲ ትካላት ስምምዕነት ፕሪቶርያ ክትግበር ኣብ ባይታ ክፍፀም ኣድላይ ዘበለ ፅዕንቶ ብምፍጣር መፍትሒ ንኽግበር ብኽብሪ ፃውዒት እንዳቕረብና መምህር ናይ ዝሰርሐሉ መሃያ ብህፁፅ ክለኣኸልና ክወሃበና ደጊምና ፃውዒት ነቕርብ ኣብ መወዳእታ ብዘይ ትምህርቲ ዝህነፅ ወለዶ ዝሳገር ማሕበረሰብ ዝዓቢ
ማሕበራዊ ኢኮኖሚያዊ ዕብየት ስለዘየለ መሃያ መምህራን ኣብ ሓፂር ግዜ ንኽወሃብ ንኽኽፈል ኩላትና ኣብ ጎኒ መምህራን ትግራይ ኮይንና ቃልስና ክነጠናኽር ደጋጊምና ፃውዒትና ነቐርብ ይቐኒየልን ብሰንኪ ዝገጠመና ናይ ፅንተት ኩናት ኣብ ትምህርቲ ትግራይ ከቢድ ዕንወት በፂሕ እዩ እዚ ኩላትና ወለዲ ተምሃሮ ብቐረባን ብዕምቀትን ንፈልጦ ጉድኣት ድሕሪ ምቁራፅ ተፃብኦታት ስምምዕነትን ውዕሊ ፕሪቶርያ ዝተገበረ ናይ ሕውየትን ዳግመንጨትን ርብርብ ተምሃሮ ደቅና ናብ መኣዲ ትምህርቲ ተመሊሶም ፀድሚቱ ዝነበረ ተስፍኦም ዘለምለምሉ ኩነታት ተፈጢሩ ፀኒሑ እዩ እንተኾነ ሕዚ ዘሎ ኩነታት እቲ ኣብ ከይዲ ምምሃር ምስትምሃር ኣብ ቤት ትምህርቲ ቁልፊ ተራ ዘለዎ መምህር ክልልና ናይ ሕሉፍ 16 ኣዋርሕ መሃያ ሕቶ ዘይተመለሰሉ እንዳሃለወ ዝበፅሖ ዝፀንሐ ቀሊል ዘይበሃል ናይ መነባብሮ ፅዕንቶ ብተወሳኺ ሓዱሽ ክልከላ መሃያ ፌደራል መንግስቲ ዝቕፅል ዘሎ ተርእዮ ብቕጡፍ እንድሕር ዘይተፈቲሑ ኣብያተ ትምህርቲ ንኽዕፀዋን ተምሃሮ ንኽብተኑን ዝዕድምን ናብ ዘይተደለየ ዘይምርግጋዕን ካብ ምምፃእ ሓሊፉ ከም ክልል ዝተምሃረ ውላድና ንድሕሪት ዝወስድ ኣካይዳ ስለ ዝኾነ ወለዲ ተምሃሮ ብሓፈሻ ብትረት ክንብልና ይግባእ እናበልኩ ወለዲ ኩሉ ነገር ናብ ንቡር ኩነታት ተመሊሱ ደቅና ተምሃሮ ንመጀመርያ ዝጀመርዎ ትምህርቲ ንኸተኣናቕቑ ትምህርቲ ቀጻሊ ንኽኸውንን ናይ መምሃራን መሃያ ምቁራፅ መፍትሒ ንኽረክብ ከም ኣመራርሓ ማሕበር ወለዲ ተምሃሮ ትግራይ ናይ ደቅና ተምሃሮ ድምፂ ብምዃን ንፌደራል መንግስቲ ድምፅና ንኽንስማዕ ፃውዒትና ንቕርብ መሰል ህፃናትን መምህራን ትግራይ ይከበር የቐኒየለይ ንሕና ተምሃሮ ከተማ መቐለ ብምኽንያት እቲ ኣብ ትግራይ ዝተኣወጀን ዝተፈጸመን ጄኖሳይድ ትምህርትና ን3 ዓመትን ፈረቓን ካብ ምዕፃው ብላዕሊ ከም ህፃውንቲ ክንሪኦም ዘይግባእ ጥራሕ እንተይኮነስ ኣብ ልዕሊኦም ዝኾነ ይኹን ፍጡር ክፍፀም ዘይግብኦም ዓለም ለኻዊ ገበናት ኣብ ልዕሊና ተፈፂሞም ትምህርትና ዕላማ ተገይሩ ኣብያተ ትምህርትና ዓንዩ መምህራንና ኣደዳ መቐተልትን ስደትን ኮይኖም እዮም ድሕሪ ስምምዕነት ምቁራፅ ተፃብኦታት ማሕበረሰብ ዓለም ኣብ መላእ ዓለም ዝርከቡ ተወለድቲ ትግራይን መላእ ማሕበረሰብናን ብዝገበርዎ ዝተዋደደ ርብርብ ውስን መደባት ሕዌትን ዳግመ ህንፀትን ስራሕቲ ተሰሪሖም ብዝተሳለጠ መርሃ ግብሪ ትምህርቲ ዝባኸነ ግዜና ክነክሓሕስን ዝተዳኸመ ናይ ምምሃር ድሌትና ተስፋና ዕድልና ዓቕምናን ውስን ምምሕያሽ ኣብ ዝጀመረሉ እዋንን እቲ ንሕና ዝረኸብናዮ ዕድል ነቶም ንልዕሊ 7 ዓመት ካብ መኣዲ ትምህርቲ ወፃኢ ዝኾኑ ህፃናት ዞባ ምዕራብ ትግራይ ወረዳታት ጸለምትን ካልኦት ከባቢታት እውን ተመሳሳሊ ዕድል ንክረኽቡ ተደጋጋሚ ፃውዒት ኣብ ንገብረሉ እዋን ሕዚ ድማ ሓዱሽ ሓደጋ መፂኡና ኣሎ መንግስቲ ኢትዮጵያ ብሕጋዊ መንገዲ ንትግራይ ዝተመደበ በጀት ሕገ መንግስትን ሕጋዊ ኣሰራርሓታትን እዚ ሃገር ጥሒሱ እቲ በጀት ብምኽልካሉ ደሞዝ መምህራንና ብኣግባቡ ክኽፈል ኣይተኻለን መምህራንና መምህርነት ሙያዊ ግዴቶም ስለ ዝኾነ ጥራሕ እንተይኮነስ ህንፀት ወለዶ ትግራይ ኣካል ብሄራዊ ተጋድሎ ንባዕሎም እውን ከም ብሄራዊ ተጋድልቲ ቆፂሮም ናይ መምህርነት ስርሖም ንምስራሕ ዝተማልአ ኩነታት ኣብ ዘይብሉ ጥራሕ እንተይኮነስ ዘይተኸፈለ ናይ 16 ወርሒ ውዝፍ መሃያ እውን እንዳሃለዎም ሕቶታቶም እንዳሓተቱ ብሄራውን ሙያውን ግብኦም እንዳተዋፅኡ መፅኦም እዮም እዚ ሓድሽ ክልከላ በጀት ኣብ ልዕሊ እቲ ዝፀንሐ ተደራራቢ ፀገም ተደሚሩ መምህራንና ኣብ ዓብዪ ቅልውላው ኣትዮም ይርከቡ ከም ውፅኢቱ ድማ ትምህርትና ዳግም ናይ ምቁራፅ ስግኣት ገጢሙና ኣሎ መንግስቲ ፌደራል በጀት ብምኽልኻል ኣብ ልዕሊ መምህራንን ትምህርትናን ንዝበፅሐ ጥቕዓት እንዳኾነና እቲ ክሳብ ሕዚ ተኣጊዱ ዝፀንሐ በጀት ንክልቀቕን ዳግም ከምዚ ዓይነት እከይ ተግባር ንከይፍፀምን ንፅውዕ ከም ህፃናት ንልምለኩም ዘለና ብዙሕ ኣይኾነይ እቲ ብሕጊ ዝግበአና መሰልና ንኽንረክብ ጥራሕ እዩ ንኽልልና ዝተበጀተ በጀት ተኣጊዱ ኣሎ እዚ ንዓና ጉዳይ ፖለቲካ ኣይኮነን እዚ መሰል ምምሃር ብመንፅር ድንጋጌታት ሕቡራት ሃገራት መሰላት ውሕስና ህፃናትን ቀጻልነት ምዕዋት ሽቶታት ልምዓትን እዩ ወለድና
كل تولاد تجراين فتوت هتانا تجراين داقم تمرتنا نخي قارت زكالكم كله تجبار أو سرع نكتفتهم من حاتتنا نحنا دقهم تمرتنا تنكرنا بممهار تركبت حدر كمن نخون كنا رجعت لهم نفتهم مثل هتانات يكبر تمهارو كتمام مغلم يغني لي